መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ሕቶ ናትኩም ክምልሰልኩም ዝደሊ፣ ቅድሚ ሕጂ ዝተሓተትኩ፣ ኩሉ ግዜ ልቓሕ ክንልቃሕ ከለና ስኒ ሓደ ዓይነት ወለድ ድዮም ዘኽፍሉኻ? ፍሉይ ድዩ ወይ ድማ ፍልልይ ኣሎ? ኣብ ካልእ ቪድዮታት ዝያዳ ገሊጸ ኣለኹ። ሞር ዲቴይል ዘለዎ ኣብቲ ኢንካሶ ክሬዲት ትብል ፕሌይሊስት ረኣይዎ እሞ፣ ኣብዚ ኸኣ ብድብድቡ ሓደ ክብለኩም ዝኽእል ግን ነንበይኑ ካልኩሌሽን እዩ ዘለዎ። ናይ ዝኾነ ክሬዲት ነንበይኑ ወይ ናይ ዝኾነ ልቓሕ ነንበይኑ ካልኩሌሽን እዩ ዘለዎ። ኣብኡ ኸኣ ፍልልያት ኣሎ ማለት እዩ። እቲ ሓደ ፍሉጥ ዝኾነ ኣብ ኩሉ ኣብ ኢንተርነት ንሪኦ ከማን እዚ ራተን ክሬዲት ኢንስቶልመንት ሎን ይበሃል ብእንግሊዝ። እዚ ኸኣ እንታይ እዩ? ንኣብነት ሎሚ ኣቕሓ ግዛእ እሞ ጽባሕ ክፈል ኢሎም ሬክላም ዝገብሩ። ኣብ ገሊኡ ክሳብ 12 ወርሒ ጥራይ እንድሕር ከፊልካዮ፣ ኣብ ውሽጢ 12 ወርሒ እንድሕር ከፊልካዮ ኣየኽፍሉኻን እዮም ከማን። መታን እቲ ዕዳጋ ክኸደሎም ኦልሬዲ ካልኩሌት ገይሮም ኣለዉ ኣብቲ ዋጋ ማለት እዩ። ብሓጺሩ ኣየኽፍሉኻን እዮም ኤክስትራ። ኣብ ገሊኡ ግን የኽፍሉኻ እዮም። ክንድዚ ካብ ሚእቲ ከዓኒ ወለድ ኣለካ ዝኽፈል ኢሎም ንበይኑ ከምዚ ክሬዲት፣ ናይ ክሬዲት ናይ ልቓሕ ክስታይ ኮንትራት ይገብሩልካ ማለት እዩ። ንኣብነት 1000 ቅርሺ እንድሕር ኮይነን ከ200 ትኸፍሎ ማለት እዩ። ኣብ 50 ወርሒ ትውድኦ ወይ ዝያዳ እንድሕር ትኸፍል ኮንካ ኣብ ጎደሎ ኣዋርሕ ትውድኦ ማለት እዩ። ኣብኡ ሕጂ ከማን ካልኩሌት ክገብርዎ ከለዉ ክንድዚ ኢኻ ክትከፍል ዘለካ ክብሉኻ ከለዉ፣ ኮንሱመር ክሬዲት እንዲ ከዓኒ ኮንሱመር ክሬዲት ይበሃል ወይ ራተን ክሬዲት ኢንስቶልመንት ሎን ክትፍትሽዎ እንድሕር ደሊኹም፣ ኣብኡ ከማን ግን ሕግታት ኣለዎ፣ ናቱ ሕግታት ኣለዎ። ከም ድላዮም ኣይኮኑን ዝሓቱኻ፣ ክንድዚ እዩ ክትከፍል ዘለካ ናይ ወለድ ክብሉኻ ኣይኮኑን። ተረዲኹምኒ? ከምኡ ከዓኒ ዲስፖ ክሬዲት፣ ዲስፖ ክሬዲት ከዓኒ ወይ ድማ ዩበርዚኡንግስክሬዲት ይበሃል ብጀርመን ወይ ብእንግሊዝ ከዓ ኦቨርድራፍት ፋሲሊቲ። እዚ ከዓ መዓስ እዩ? ብዙሕ ግዜ እቲ ናትካ ኣካውንት እንድሕር ክሳብ መወዳእታ ወርሒ ገንዘብ ዘይኣኸለካ ውሱን ገንዘብ ይፍቀደልካ እዩ። እሳቶም እዮም ባዕሎም እዮም ዝውስኑ ክሳብ ክንደይ ከም ዝፍቀደልካ ዝያዳ ክትወስድ ከም ትኽእል ካብቲ ናትካ ኣካውንት። መብዛሕትኡ ግዜ ብጣዕሚ ክቡር እዩ። ኣብዚ ከማን ግን ፍልልይ ኣሎ፣ ካብ ባንክ ናብ ባንክ ፍልልያት ኣሎ። ኣብቲ ኮንትራት ናትካ እዩ እዚ ከማን ዝርከብ፣ ግን ኣብ ከምኡ ከማን ሕግታት ኣሎ። እቲ ዝሓሰረ 7 ካብ ሚእቲ፣ እዚ ብጣዕሚ ሕሱር ማለት እዩ፣ ግን 13፣ 12፣ 17 ከማን ኣሎ። ከከም ክሳይ ማለት እዩ፣ ከከም እምነት ናትካ ወይ ከከም ንሳቶም ዝወሰንዎ እዩ። ግን ሕግታት ኣሎ ኣብኡ ከማን ክንደይ እዩ ዝፍቀደሎም። ግን ውድድር ከኣ ስለ ዘሎ እስኻ ባዕልኻ ፈቲሽካዮ እስከ ኣብ ካልእ ባንክ ዶ ዝያዳ ብቐሊሉ ጎደሎ ክኸፍል ይኽእል ኢልካ ክትፍትሽ ትኽእል ኢኻ ማለት እዩ። ግን ብጠቕላላ ክንብሎ ንኽእል እዚ ዲስፖ ክሬዲት፣ ዩበርዚኡንግስክሬዲት ወይ ኦቨርድራፍት ፋሲሊቲ ዝያዳ ካብቲ ወርሓዊ ዘለካ ገንዘብ ክቡር እዩ። ከምኡ ኸዓ እቲ ፈብራውኻ ክሬዲት እንተተኻኢሉ ኣብ ከምኡ ዘይምእታው። ብርከ ብሕልፊ ወለድ ክትከፍል እንድሕር ኮንካ ብነጻ እንድሕር ዘይኮነ፣ ኣብ ገሊኦም ብነጻ እንድዩ፣ እዚ ካልእ ጉዳይ እዩ። እቲ ክሬዲት ብነጻ ይህቡኻ፣ እቲ ኣቕሓ እንድሕር ኣብኦም ገዚእኻ፣ ንኣብነት እዚኦም ኣይፎን ገለ ከምኡ ይገብሩ እዮም። ብነጻ ሽዑ እቲ ክሬዲት ይህቡኻ ማለት እዩ። እዚ ኤፕል ማለት እዩ። እዚኦም ዓቢ ትካላት ከምኡ ይገብሩ እዮም። ወይ ገሊኦም ከኣ ብክላርና ወይ ፔይፓል ደንጒኻ ክትከፍል ከም ትኽእል፣ ግን ወለድ ክትከፍል ከም ዘለካ። ኣብ ከምኡ ግን ምጥንቃቕ እዩ። ፐርከ እንድሕር ናይ ብሓቂ ሽዑ እቲ ገንዘብ ዘይብልካ፣ ድሓር ከኣ ዝያዳ ወለድ ትኸፍል ኮንካስ፣ ኩሉ ግዜ የዋጽኣካ ማለት ኣይኮኑን። ኣዋህሊልካ ኣብቲ ዘለካ ክትገዝኦ ሕሸካ። ኢላ ብነጻ እዩ። እቲ ክሬዲት ብነጻ እንድሕር ኮይኑ ጸገም የብሉን። ከም ዘለካ እቲ ገንዘብ ከኣ እንድሕር ትፈልጥ ኮንካ፣ እንድሕር ደንጒኻ ከፊልካ ከማን መሊሱ ዝያዳ እዮም ዝሓቱኻ። ካብቲ ዝተሰማማዕካዮ ምስኦም እንድሕር ጎደሎ ደንጒኻ ከፊልካዮ፣ ቨርዙክስዚንስን ከምቲ ኣብቲ ሓደ ቪድዮ ዝገለጽክዎ ቨርዙክስዚንስን ዝበሃል ኣሎ። ቨርዙክስዚንስን ማለት ከኣኒ እቲአን መዓልትታት ዝያዳ ኣብቲ ብግዜኻ ዘይኸፈልካየን መሊሶም ወለድ የኽፍሉኻ። ከምቲ ትማሊ ዝበልክዎ ኸዓ፣ እሱ ኸዓ በቲ ቤዝ ኢንትረስት ሬት ኣብ HZB ባንክ ወይ ዶይቸ ቡንደስ ባንክ ክትርእይዎ ትኽእሉ ኢኹም። ኣብ ሸሽዱሽተ ወርሒ እዮም እሱ ዝቕይርዎ፣ ፕላስ 5 ካብ ሚእቲ። ኣዞ እንታይ እዮም ዝብሉ መብዛሕትኡ ግዜ? 5 Prozent über den Basiszins እዮም ዝብሉ፣ ወይ ድማ 5 percent over base interest rate። ኣዚ ኩሉ ግዜ እቲኣ ቤዝ ኢንትረስት ሬት ፕላስ 5 ካብ ሚእቲ። ኣብዚ እዋን እዚ ሕጂ ንኣብነት ፕራይቨት እንድሕር ኮንካ ወይ ፕራይቨት ንፕራይቨት ወይ ፕራይቨት ናብ ሓደ ካምፓኒ 7.27 ማለት እዩ። ክልቴኻ ቢዝነስ ቱ ቢዝነስ እንድሕር ኮይኑ ግን ዝያዳ ማለት እዩ። ኩሉ ሙሉ 11.27 እዩ ከምቲ ኣብቲ ቪድዮ ዝገለጽክዎ። እዚ ግን ኣብ ሸሽዱሽተ ወርሒ ይቀያየር እዩ። ስለዚ ኣብኡታት ፍልልይ ኣሎ ማለት እዩ። እስኻ ኸማን ንሰብ እንድሕር ነቲ ሓደ ካምፓኒ ገንዘብ ትእውዶ ኮንካ እስኻ ኸማን ክትሓቶም ይፍቀደልካ እዩ ማለት እዩ። ከምኡ ጌርካ ክትሓትት ይፍቀደልካ እዩ። ስለዚ እዚ ኢታት ወይ ድማ እቲ ናይ ብሓቂ ዝሓቱኻ ዘለውስ ይግባኣካ ድዩ ኢልካ ከዓ ክትፍትሾ ትኽእል ኢኻ። ብኸምኡ ከዓ ክነግረኩም ይፍትን ኣለኹ ማለት እዩ። ብርኪ ኣብ ገሊኦም ትካላት ዝያዳ እዮም ዝሓቱኻ ካብቲ ብሕጋዊ ዝግብኦም። ስለዚ እስኻ ክትፈልጦ ኣለካ ክንደይ እዩ ዝፍቀደሎም ዕዳ ክሰዱለይ ከለዉ። ከምኡ ከዓኒ ክሬዲት ካርድ፣ ክሬዲት ሊሚት፣ ክሬዲት ካርድ እንድሕር ኣለካ መብዛሕትኡ ግዜ ክሳብ መወዳእታ እቲ ወርሒ ወይ ክሳብ ውሱን መዓልቲ ኣብቲ ኮንትራት ናትካ ዘሎ እንድሕር ከፊልካዮ ኢንትረስት ሬት ኣይትኸፍልን ኢኻ፣ ወለድ ኣይትኸፍለሉን ኢኻ። መዓስ ኢኻ ወለድ ትኸፍለሉ? ኣብቲ ሰዓቱ እንድሕር ዘይከፈልካዮ ግን ብዙሕ ወለድ ኢኻ ትኸፍል። እዚ ከዓ ይፈላለዩ። ገሊኡ ሰብ ክሳብ 2000 ይፍቀደሉ በቲ ክሬዲት ካርድ ውሱን ገንዘብ ኢኻ፣ 500 ናይ ገሊኦም ከዓ ማለት እቲ ሰብ ክንደይ ኣታዊ ከም ዘለዎ እዩ ወሳኒ። ከም ናይ ዲስፖ ክሬዲት ከምቲ ኦቨርድራፍት ፋሲሊቲ ዝበልኩኹም እቲኣ ካምፓኒ እያ ትፍትሸካ ትውስን ከዓኒ። እስኻ ሕጂ ውሱን 2000 ጥራይ ወይ ድሕሪ ወርሓዊ ኣለካ 50,000 ክትህበካ ኣይትኽእልን እያ ብክሬዲት ካርድ። ስለዚ መብዛሕትኡ ግዜ ኣብ ፕራይቨት ሰባት 500 ክሳብ 2000 እዮም ዘፍቅዱልካ። ልዕሊኡ ኸማን ብዙሕ የለን። ወይ ድማ ኢላ እቲ ናትካ እቶት ላዕሊ እንድሕር ኮይኑ ከዓ ይውስኹልካ ማለት እዩ። ግን ብሰዓትካ እንድሕር ዘይከፈልካ ኣብኡ ኸማን ናቶም ኢንትረስት ሬት ይሓቱ ማለት እዩ። ኣብቲ ኮንትራት ኣሎ ምሳኻ ዝተሰማማዕካሉ ማለት እዩ። ከምኡ ከዓ ግን እንድሕር ቢዝነስ ኣለካ ግን ያ ኣብ ብዙሕ ግዜ ክሬዲት ካርድ እንድሕር ኣለካ ኸማን ዝያዳ 20,000 ድዩ 50,000 ከከም ንሳቶም ዝወሰንዎ ይፍቀደልካ ማለት እዩ። ግን ናይ ግድን ተጠቐመሉ ማለት ኣይኮን። በርከ ብሰዓትካ እንድሕር ዘይከፈልካ ቀሊል ወለድ ኣይሓቱኻን እዮም፣ ብዙሕ ወለድ እዮም ዝሓቱኻ። ከምኡ ከዓኒ ኣብ ብዙሕ ግዜ ኣሕዋትና ኣብ ዘይዕድኦም ዝኣትዉ እዚኣ ማስተር ካርድ እያ። ብዙሕ ግዜ ሬክላም ኣብ ኢንተርኔት ዘላ 2800፣ 2400 ሽዑ ሽዑ ክንህበካ ኢና፣ ናትካ ብላክ ሊስት ኣለኻ ዲኻ የለኻን ኣይገድሰናን ኢሎም ሬክላም ይገብሩ። ኣብኡ ግን ብዙሕ ግዜ ብዙሕ ወለድ ኢኻ ትኸፍል። ብርከ ንዝኾነ ሰብ እዮም ዝህብዎ። ኣለካ ድዩ ገንዘብ የብልካን ድዩ ኣየገድሶምን እዩ። ንዕኦም ዘገድሶም ግን ገንዘቦም ብሰዓቶም እንድሕር ዘይመፀ ብዙሕ ወለድ እዮም ዝሓቱኻ። እቲ ኮንትራት ከዓ ካብ መጀመርያ ከምኡ እዩ ዝብል። ስለዚ ኩሉ ግዜ እዚ በዓል ክላርና፣ ፔይፓል ድሓር ትኸፍሎ ወለድ እንድሕር ኣለዎ፣ ኣብዚ ሕጂ ግዜ ዓቕምኻ እንድሕር ዘይኮነ ንድሓር ከማን ኣብ ከምኡ ዘይምእታው ማለት እዩ። ብሓፂሩ ግን ክንብሎ ንኽእል ኣገዳሲ እዩ። እዚ ኩሉ እዚአን ኩለን ክሬዲት ዝበልክዎን ብዝከኣል መጠን ዘይምትንካፍ ኢላ ያ ንቢዝነስ ክትከፍት ኢልካ ርግፀኛ እንድሕር ኮንካ እቲ ቢዝነስ ናይ ብሓቂ ትገብሮ ኣብ ከምኡ ካልእ እዩ። ወይ ድማ ገዛ ክትገዝእ እንድሕር ኮንካ ኣብኡ ኸማን እቲ ካልኩሌሽን ናይቲ ገዛ ናይ ክሬዲት ነንበይኑ እዩ። እሱ ኸማን እሱ ኢታት እዩ ዘዋፅእ እምበር ዝኾነ ካልእ ኣብ ዕዳ ክትኣቱ ከለኻ ሓደገኛ እዩ። ካብ ኩሉ እንድሕር ርግፀኛ ዘይኮንካ ክትከፍሎ ዲኻ ወይ እንታይ ይፅበየካ ኣሎ፣ ሶ ምጥንቃቕ የድሊ እዩ። በርከት ወለድ ድሓር ዝሓቱኻ ቀሊል ወለድ ኣይኮነን። ወለድ ከዓ ቀልጢፉ እንዳበዝሐ እዩ ዝመፅእ። ተረዲእኹምኒ? ሎሚ 100 ዝነበረት ፅባሕ ንኮ 120፣ 150 መመሊሱ እንዳበዝሐ እዩ ዝመፅእ። በርከቲ ምስቲ ግዜ ስኒ እንዳበዝሐ ስለ ዝመፅእ ማለት እዩ። እቲ ግዜ እቲ መዓልቲ ስለ ዝቆፅር ማለት እዩ። ብመዓልቲ ከዓ እዮም ዝቆፅርዎ ንሳቶም። ተረዲእኹምኒ? እቲ ካልኩሌሽን ናቶም ብመዓልቲ እዩ። ግን ዝኾነ ክሬዲት እንድሕር ኣለኩም ርግፀኛ ዘይኮንኩም ከዓ ሓደ ክትገብርዎ ትኽእሉ ወይ ዝኾነ ካብዚ እዚ ኩሉ ዝብሎ ዘለኹ እንድሕር ገለ ትቃወምዎ ኣለኹም ወይ ርግጸኛ ዘይኮንኩም ብሕጋዊ ድዩ ወይ ናይ ብሓቂ ይግብኣኒ ድዩ እንድሕር ትብሉ ኮንኩም፣ ቀዳማይ ነገር ካልኩሌታ ዝበሃል ኣሎ። ናይ ዝኾነ ናይዚ ኩሉ ዝብሎ ዘለኹ ኣርእስቲ ካልኩሌታ ኣሎ ኣብ ኢንተርነት፣ እቲ ገምጋም ዝህበካ። እቲ ንኣብነት እዚ Verzugszinsen ኣብ ኩሉ ሰብ ሓደ እዩ። ደንጒኻ እንድሕር ከፊልካ ኩሉ ሰብ ሓደ ገንዘብ እዩ ዝኸፍል፣ ሓደ ወለድ፣ ሓደ ዓይነት ወለድ እዩ። ኣብቲ ክሬዲት ካርድ፣ ኣብቲ ኢንስቶልመንት ሎን ወይ Ratenkredit እቲ ዝበልክዎ ግን፣ ወይ ዲስፖክረዲት፣ ስኢታት ካብ ሰብ ናብ ሰብ ወሳኒ እዩ፣ ይቀያየር እዩ። ከከም እቶት ናትካን ናትካ ክሬዲት ወርቲነስ፣ ናትካ እምነት ኣብቲ ሹፋ ዝረኽብዎ፣ ኣብቲ ብላክ ሊስት ኣቲኻ ዲኻ ኣይኣተኻን ዲኻ፣ እንታይ ዓይነት ስኮሪንግ ዝበሃል ኣሎ ኣለካ ኢሎም ዝፍትሽዎ ማለት እዩ። ስለዚ ካብ ሰብ ናብ ሰብ ክፈላለ ይኽእል እዩ። ግን ካልኩሌታ ኣሎ ገምጋም ክህበካ ዝኽእል። ሶ ሕጋዊ መገዲ ኸ ኣሎ ማለት እዩ። ብሓፂር ኩሉስ ብሕጊ ኣለዎ፣ ናቱ ሕግታት ኣለዎ ማለት እዩ። ናቱ ሬጉላርየን ይበሃል ብጀርመን፣ ምሽ ኣለኩም? ሶ ኤንድ ዝኾነ ሕቶ እንድሕር ኣለካ ግን ፈርብራውኸርዘንትራለ ከዓ ክትሓትት ትኽእል ኢኻ። ንሳቶም ኣማኽሩኒ ክትብሎም ትኽእል ኢኻ። እዚኦም በዓል ካሪታስ ገለ እንድሕር ዘይፈለጡ በዓል ንሳቶም ዝያዳ ክሕብሩኻ ይኽእሉ እዮም። ወይ ኣብ ኢንተርኔት ሪሰርች ጌርካ እቲ ካልኩሌታ ክትረኽቦ ትኽእል ኢኻ በብናቱ። እዚኦም ፈርብራውኸርዘንትራለ ብእንግሊዝ ከዓ ከምዚ ኮንሱመር ኣድቫይስ ሰንተር ዝበሃሉ ወይ ኮንሱመር ኣሶሲኤሽን ይበሃል ብእንግሊዝ። ናብኦም ክትከይድ ትኽእል ኢኻ። ኤንድ ባዕልኻ ከዓ እዚ እቲ ካልኩሌተር ጌርካ ክትፍትሾ ትኽእል ኢኻ። እቲ EZB ኢልኩም ከዓ እንድሕር ፈትሽኩም ኣብኡ ከማን ዝያዳ ሓበሬታ ኣሎ። እቲ ናይ Verzugszinsen ዝበልኩኹም እቲ Basiszins ክንደይ ኣሎ ኢልካ ግን፣ እሱ ንባዕሉ ካልኩሌተር እንድሕር ጌርካዮ ብቐሊሉ ክትረኽቦ ትኽእል ኢኻ ማለት እዩ። ኤንድ ገሊኦም ባንክ ከዓኒ ኣብ ሓደ ሓውና ዝረኣኽዎ ዝን ባዕለይ እዩ ዘይፍቀደሎም። ንኣብነት፣ ኖርማል ዝኾነ ባንክ ንዓኻ ገንዘብ እንድሕር ኣለቂሓትካ፣ ክስታይ ኢንሹራንስ ኣለዋ። ምናልባት ንስኻ ክትከፍሎ እንድሕር ዘይከኣልካ ኢንሹራንስ ክትከፍለሎም እያ። ግን ንሳቶም ኦፍ ኮርስ ብብዝሒ እንድሕር ሰብ ከምኡ ዓሚላት ኣለዎም ዘይከፍሉ፣ እቲ ኢንሹራንስ ሬት ዓመት ዝኸፍልዎ ዝያዳ እዩ ዝኸውን። ስለዚ ውሑዳት ሰባት እዮም ዝደልዩ ዘይከፍሉ። ከምዚ ማኪና እንድሕር ኣለካ ከማን ኢንሹራንስ ኣለካ። እንድሕር ጸጸኒሕካ ሓደጋ ትገብር ኮይንካ ግን ዝያዳ ኢንሹራንስ ሬት ኢኻ ትኸፍል። ከምኡ ከዓኒ ናይቲኦም ባንክ ማለት እዩ። ሕጂ ነዚ ሓደ ሓውና እንታይ ገይሮሞ፣ ገንዘብ ተለቂሑ ካብኦም እቲ ኢንትረስት ሬት ከማን ያ ላዓሊ እዩ ነይሩን ኣብቲ ግዜ እቲ ሕሱር ዝግብኦ ዝነበረ፣ ደሓን፣ እኹል እዩ ነይሩ። ያ፣ ሶ ግን እቲ ዝፍቀደሎም እዮም ከዓ ንወሲዶም። ግን ብልዕሊኡ ከዓ እኹል እንዳወሰዱ ኢንትረስት ሬት ኣብቲ ግዜ እቲ ሕሱር ዝግብኦ ዝነበረ፣ ግን ኣብቲ ውሽጢ ናይ ሕጋዊ እዩ ነይሩ፣ ክትቃወሞም ኣይትኽእልን ኢኻ ነርካ እሱ። ብልዕሊኡ ግን ንዕኡ፣ ዝሓተትዎ 800 ናይ ኢንሹራንስ ክፈል ኢሎሞ። 800። እዚ ከዓ ኖርማል ኣይግብኦም እዩ። ማለት ኤክስትራ ክትከፍለልና እንድሕር ዘይትኽእል ኮይንካስ ምናልባት 800 ከዓ ንደሊ ኢና። እንተኸፊልዎም ከማን 800 ኤክስትራ፣ ካልኩሌት ገይሮም ኣነ ቅድሚኡ ርእየዮ ይፈልጥኒ። ኖርማል ከዓ ኣይኮነን። ኖርማል እቲ ኢንሹራንስ፣ ባዕሎም እዮም ዝኸፍልዎ። 800 ሓቂ ሓይሽ ገንዘብ መእተዊ እዮም ደልዮሞ። ብሓፂሩ ኣብ ከምዚኢታት ከዓ ክትቃወምዎ ትኽእሉ ኢኹም ወይ ዘይምፍራም ይሓይሽ ይብል ኣነ። ካብ መጀመርያ ክትጥንቀቁሉ ኣለኩም። 800 ኤክስትራ፣ ምድላዮም ልሙድ ኣይኮነን። ግን ሪኦሞ ጀርመን ኣይክእልን እዩ። ኣሎራ ያ፣ ከምኡ ገይሮም ማለት እዩ። ግን ኣብኡታት ከማን ስለዚ ኩሉ ግዜ ምስ ጀርመን ዝኽእል ሰብ ወይ ኣፍልጦ ዘለዎ ካብ ኩሉ ከዓ፣ ዝኾነ ከምዚ ኮንትራት በርከ 800 ከማን ቀሊል ገንዘብ ኣይኮነን። ግን ናይ ግድን ስለ ዘድልዮ ኣብቲ ግዜ እቲ፣ ፕላስ ከዓኒ እቲ ኢንትረስት ሬት ሓቲቶሞ ማለት እዩ። ስለዚ ቅድሚ ምፍራምካ ከምኡታት፣ ምጥንቃቕ ይሓይሽ። ኣብ ክንዲ ድሓር፣ ክስታይ፣ ዘጸግመካ ማለት እዩ። እቲአን ያ ኖርማል ልሙድ ኣይኮነን ብሓፂሩ። ስለዚ ኣብ ከምኡታት ዝኾነ ከምዚ ኩንትራት ክትገብሩ ከለኹም ቀዳማይ ነገር ህድእ ኢልካ ባዕልኻ ክተንብቦ እቲ ቀንዲ ኣርእስ ነጥብታት ኣገዳሲ እዩ። And እቲ ካልኩሌት ዝገብርዎ ከዓ ክርዳእካ ኣለካ። And ካብ ኩሉ ከዓኒ ሰብ ኣፍልጦ ዘለዎ ክትሓትት ብጀካ ንዕኦም ማለት እዩ። እዚኣ ክብለኩም ይደሊ፣ ተስፋ ይገብር ክጠቕመኩም። Very specific እዚ ኣርእስትታት ግን ዝያዳ ኣፍልጦ እንድሕር ደሊኹም ኣብቲ ፕሌይሊስት ኢንሹራንስ፣ ክሬዲት ካርድ and ሹፋ ትብል ሓንቲ ፕሌይሊስት ኣላ። ኣብኡ ከዓ ዝያዳ ከምዚ ዓይነት ቪድዮታት ኣለኩም እንድሕር ትግደስሉ ኮይንኩም ማለት እዩ። Thank you. Bye.